ምክንያቱ ኣሃዱ ምስ ተባህለ ከም ርድኢት ከም ዝኾነ ኤርትራዊ ጥራሕ ዘይኮነሲ ከም ክርስትያን ንሓደ ቤተክርስትያን ኣካይዳ ብፍላይ ኦርቶዶክስ ማለት እዩ። ኣሃዱ ምስ ተባህለ ኣብ ውሽጢ ማዕረ ክንደይ ርድኢት ኣለካ ኣይፈለጥክዎን። ንሱ እዩ እቲ ሽግርካ ኮይኑ ዝስምዓኒ ማለት እዩ። ሕቶ ኣብ ዝምፅሓፍ ኣብቲ ናይ ቤተክርስትያን ኣፍልጦ ዘይብለይ ማለት እዩ። ኣይተቑርፀኒ፣ ክነግረካ ኣይተቑርፀኒ። ኖ፣ ኖ፣ ይቑርፀካ እየ፣ ሓተካ ኣለኹ። እንታይ ምቑራፅ ከመይ ድዩ? ኣነሲ እቲ ትሓቶ ዘለኻስ ስለ ደይበርሃለይሲ ሓተካ ኣለኹ ብኮ። ኣይሓተካ እዮም ዘለኹ። ኣነ እቲ ናይ ኤርትራ፣ ናይቲ ቤተክርስትያን ኤርትራ ኣካይዳ ይነግረካ ዘለኹ መጀመርታ። እዎ፣ እሞ ሕጂ ኣብ ቤተክርስትያን ኣይዓበየን ማለት። ስማዕ፣ ኣወዳእኒ ዶ፣ ሕቶይ ካሊእ ይኸውን። እንታይ ኢልካ ኣለኹ መስለካ? ቅዳሴ ካብ ዝጅምር ስጋብ ዝውዳእ ዝኾነ ሰብ ወላ እውን ተኸታታሊ ናይ ቤተክርስትያን ብዓቢኡ ካብቶም ወፃኢ ይፍቀዶን እዩ። ተረዲእካ ኣሎ? ንስኻ ግን ጥሒስካ ኣቲኻ። ሓደ እስኻ ኦርቶዶክስ እንዳበልካ ኣተገባብራ ናይ ኤርትራ ወላ ናይ ቤተክርስትያን ኣካይዳ ግን።